ኤትን ደቂ፣ ከመይ ከ? ከመይ ተርፍዳ? ክብሪ ንኣምላኽ፣ ሰላም ኣርፊድና መሳፍንቲ፣ ብወገንካ እዩ። ፖኮ ፖኮ ይብሉ ጥልያን፣ ፍርቂ ፍርቂ። መስፍን፣ እንዳ ሽጋራ ተትክኽ ዲኻ? ከምዚ እምብልታ ነፍሐዎ። ዋ፣ ኣታ መሳፍንቲ፣ እርጋንካ እንታይ ጸይቕልካ? ኩሉ ምፍታን ዝመስሎ ነገር የለን። ኣዛሚ፣ ዋላ ስኻትኩም ክትጥዕሞ እዩ ዘለካ። ኪድ ብያ፣ እንታይ ኮይንና ኢና ሽጋራ ነትክኽ? ዋ፣ ሽጋራ እንታይ ዶ ጥቕሚ ኣለዎ እዩ እንትርፎ ዕንወትን ክሳራን? ለምለም ኣይትጋገይ ሰብ ኢልዎ ኢልኪ። ከይጠዓምክዮ ኣብ መደምደምታ ኣይትብጽሒ። እምበርከ ንስኻ ካብ ሽጋራስ ጥቕሚ ኣሎ ኢልካ ትሓስብ? ጥቕሚ እንተዘይብሉ ስለምንታይ ይፈሪ? ጥራይ ዘይኮነ፣ ሽጋራ ኸኣ ኣብ ዕዳጋታት ዝሽየጥ ሕጋዊ እዩ ንብለኪ ኣለና። እሞ ሕጋዊ ኢልካ እንዶ ደኣ ኣብዚኣ ወልዕ። ኣብዚ እሞ ክውላዕ ኣይክእልን እዩ። ምኽንያቱ ኣብ ወሃብቲ ኣገልግሎት ምትካኽ ስለ ዝተኸልከለ። ምሻጥ ግን ኣይተኸልከለን። ዘይተኸልከለ ኸኣ ሕጋዊ እዩ። ሕጂ ኸበር ኢልኪ ዶ? ስማዕኒ መሳፍንቲ፣ እዚ ሽጋራስ ንምንታይ ኮነካ ሒዝካዮ? ሆዮ ሆዮ ክብለሉ። ክሸጦ እምበር እንታይ ክገብሮ ይኽእል ክሕዞ ደልየ? ኣነ ግን ሽጋራ ትክኽ። እሞ ሓራይ ሽጋራ ሸጥካስ መኽሰብ ክትረኽበሉ ዶ? መስፍን ዘይከስበሉ ዶ ሕዝ ኮይኑ? ሕጂ ከተመሊስልኪ ዶ? እሞ እቲ መኽሰብ ከይወሓጠልካ ዶ? ምውሓጥ ጥራይ ስቱኽቱኽቱኽ እንዳበለ እምበር። ኣንታ መሳፍንቲ፣ ህይወት ሰብ ዝቐዝፍ መርዚ እንዳሸጥካስ ከመይ ገይሩ እዩ ነብስኻ ባህ ዝገብረልካ? ኣዛሚት፣ ኣነ እኮ ሓሽለይ ኢለ ኣይኮንኩን ዝልምን። እቶም ኣትከኽቲ እዮም ባዕላቶም ኣምጻልና ዝብሉኒ። ደሓር ከኣ ኣብዛ ውልቃውነት ዝዓብለላ ዓለም ረብሓ እምበሪ ሓልዮትን ምድንጋጽን ቦታ የብሉን። እንታይ ማለት እዩ ኸ ውልቃውነት ዝዓብለላ ዓለም? ሽጋራ ሞትክኺ ዳሕራይ ክርድኣኪ። ዋ። ዋ። ክርዳእ ሽጋራ ክትትኽ? ዋ፣ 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 ዋ። ዋይ፣ ኣንታ ሰልጠነ ደኣ ሽጋራ ዶ ተትክኽ ኢኻ? ወ፣ ንዓመታት እምበር፣ ግን ብዙሕ ሰብ ኣይፈልጠንን። ዋይ፣ እሞ እታ ሰበይትኻ ደኣ ኣዝማ ሓሚማ ትኸውን እምበር። ኢዳ ኣዝማ ትሓምም። ንዓኻ እቶን እቶን ትጨኑ ሰብኣይ ሓቒፋ ደኣ ኣዝማ እኳ ክውሕዳ፣ ኣንታ ዘይትገድፎ። ነየን ክገድፎ? ነዚ ሽጋራ? ትምትካኽ ወ። ኣብ ኲናት ዘይወዓለ በሊሕ ድዮም ዝብሉ? ኣቶ ዓንታል፣ ንዓመታት ኣትኪኸዮሲ፣ ሕጂ ሽጋራ ግደፎ ስለ ዝበልኩምኒ፣ ብሓጺሩ ክገድፎስ ከቢድ እዩ። ትገድፎ እምበር፣ እኽሊ ክትገድፎ ኣይትኽእልን ኢኻ፣ ሓቂ። ምኽንያቱ ርኢኻ ከይበላዕኻ ክትነብር ኣይትኽእልን ኢኻ። ሽጋራ ምግዳፍ ግንሲ ከመይ ኢሉ እዩ ከቢድ ዝኸውን? ምትካኽ ንኽገድፎ ክንደይ ግዜ ድንዕ ዘይበልኩ፣ ግን ወልፊ ከቢድ እዩ፣ ኣይከኣልኩን። በል ክትፈልጥ፣ ኣነ ኸኣ ናይ መዓንጣ ጉዳይ ኮይኑ እዩ ዝስምዓኒ። ሓንሳብ ኣብኣ ከለኻ ወሲንካ ብትኽ ተብላ፣ ብድሕሪኡ ጥዕናኻ ኸኣ ሕውይ ትብል። እሱ ደኣ ንዓይ እንዶሞ ምሓሸኒ። ዋይ፣ ኣታ ሽጋራ ርኢኻ ኣለኻ፣ ጥዕናኻ፣ ገንዘብካ ጥራይ ዘይኮነ ርኢኻ ኣለኻ፣ ክብረትካ እውን ኣብኣ ከለኻ ቅንጥጥ እያ ተብሎ። እቲ ገንዘብን ጥዕናን ዝበልኩምንስ እሰማማዓሉ እየ። እቲ ክብረትካ ቅንጥጥ ዝበልኩምኒ ግን ኣይበርሃለይን። በል ሓዝ፣ ኣነ ኣብ ልዕሌኻ ዝነበረኒ ክብረትን ኣኽብሮትን መዘና ኣይነበሮን። ሕጂ ርኢኻ ኣለኻ፣ ኣብዛ ህሞት ሽጋራ ተትክኽ ምዃንካ ምስ ፈለጥኩ ግን፣ እቲ ሚዛንካን ክብረትካን ኣብኣ ከሎ ባዕሉ እዩ ናብ ክንቲት ወሪዱ። እዋ፣ ክንቲት፣ ክንቲት? ክንቲት ተበሎኻ፣ ክንቲት ብክንቲቱ ስናይ ጭሩ፣ ኣብዚኣ ኮይንካ ተልካያ ጥርፎ ትበጽሕ። ኣታ ቀደም እኮ ርኢኻ ኣለኻ፣ ሽጋራ ምትካኽ እኮ መውስቦ እኮ እዩ ዝኸልክል ነይሩ። እሞ በዓል ኣነስ ዕድለኛታት ኢና። እንቋዕ ኣብዚ ትብሎ ዘለኹ እዋን መፍስቦ ኣይሓተትና። ምተኸልከልና ነይርና ማለት እኮ እዩ። ከመይ ናይ ዳ ኣይንዋረድ ዲኻ ኣምሊጥካ? እንታይ እንታይ ከ እዩ ዝጥዕም? ዋ፣ እሂ ከጥዕመኩም ዶ? ደሓር ከምዚ ናትካ ወልፊ ትሓዘኒ ኸ? ዋ፣ ሓንቲ ገለ ኣይትብልን እያ። ብሓንቲ መዓልቲ ዶ ወልፊ ሕዝ ኮይኑ፣ ሓንትስ ገለ ኣይትብለኩም። ገለ ኣይትብለኩምን እያ? ኩመንዶ ጣዕሙ። ሰልጠነ፣ ንስኻ ድሕረይ ሳዕሪ ትብቆላ ኢኻ። ኣታ፣ ንዓይ ነቦኻ፣ ንዓቢ ሰብኣይ ሸምኮልኩሲ፣ እዚ ክትበኒ ዝሰሓብዎ ኢልካ ክትበኒ፣ ኣታ፣ በል፣ እንካ፣ እዚኣ ትርካ። ኣቶ ሓንጣል፣ ኣነ በቲ ንስኹም ተረዳእኹሞ ኣይጠመትኩዎን። ግን ስለምንታይ እዚ ሽጋራ ትሰብርዎ? ስለምንታይ ትሰብርዎ? ነዚ ሽጋራ ኣይኮነን፣ ኣነ ንዓኻ ክሰባብረካ እየ እብለካ ኣለኹ። ተንባኾ፣ ተንባኾ። ያ በናት፣ ጠብዓን መሳፍንቲ ኣትዩ ጸኒሑ ብዛ ሓቀይ። እወ፣ ሓቂ ካብዚ እንዲ ጸኒሑ። ኣብዛ ውልቃውነት ዝዓብለላ ዓለም ረብሓ እምበር ሓልዮት ቦታ የብሉን ኢሉና ኸይዱ። ሄሉ ኸኣ እንታይ ማለትካ እዩ ተበለቶ፣ ሽጋራ ምስ ኣትከኽኪ እዩ ዝርድኣኪ በላ። ያ ጀማዓት ልከር እንታይ ዓይነት ኣዘራርባ እዩ እዚ? ዘረባ ናይ መስፍን ክትፈልጥሲ፣ ያኒ ሽጋራ ክትትክኽ ኣለዎ? እንታይ ኢና ክንብሎ እዚ ሰብ እዚ? ንምዃኑ መስፍን ከም ሰብ ይቑጸር ድዩ? ለለ ኸኣ ሓደ ሓደ ግዜ ሲ ሃለው ኢኺ ትብሊ። ብኽልተ እግሩ ደው ኢሉ ዝኸይድ ደኣ እሞ ብጀካ ሰብሲ ካልእ መን ኣሎ ድዩ? ሰብ ክብል ከለኹ እኮ ብሕልና፣ ብርትዒ፣ ብብስለት፣ ብልቦና ዝጓዓዝ ማለት እየ። ያ ለማልም፣ እዘን ክትጠቕስየን ዝጸናሕኪ ቃላት ጥምር ኣቢልኪ ብሓንቲ ቃል ክትብልየን ምኸኣልኪ ነይርኪ ያኸ። እሞ ካብ ዓስ በላስ ዓስ ምባል ኣይቀልልን፣ እ? ኣንታ መዓረይ ባዕልኻ እንዶ ደኣ እክብ ኣቢልካ ጥመራ። ዑስማኒኖ፣ ብሓንቲ ቃል ክጥመራ ከለዋ ኣነ ሚዛናውነት ምበልኩ። ያ ሰላም፣ ሙሉእ፣ ሙሉእ መልሲ። እዋይ ታህዋኽ፣ ከመይ ኢሉ እስከ ሙሉእ መልሲ? ጠይብ፣ ሕልና ክንብል ከለና ብኻልእ ኣዘራርባ ናይ ጽቡቕን ሕማቕን ምፍላይ ክእለት እዩ። ርትዒ ድማ ምሕሳብን ምምዛንን ኮይኑ ንነገራት፣ ያዕኒ፣ ፍርዳዊ ሚዛን ምሃብ እዩ። ወእቶም ክልተ፣ ብስለትን ልቦናን ዝበልናዮም ድማ፣ ብስለት ብተፈጥሮ፣ ልቦና ድማ ብተመክሮ ዝጥረ ኮይኑ ንነገራት ብዓይኒ ሚዛን ንኽትሪኦም ይሕግዙኻ። ለማልም ከብዚኣ ጉዳይ እንታይ ትብሊ? ኣነ ዝብሎ ዶ? ካብዛ ክትብላ ዝጸናሕካ ተበጊሰ ናብታ ዝበገስናዮ ነጥቢ እየ ክምለስ። መስፍን ብስስዐን ክፍኣትን ዝተመልአ ሰብ ስለ ዝኾነ ሚዛኑ ስሒቱ ኣሎ። ሚዛኑ ዝሰሓተ ሰብ ከኣ ኣፍካ መሊእካ ሰብ እዩ ክትብሎ ቁሩብ ክብድ ትብል። ለለ፣ ጭራ ኣውጺኡ ሰልሰል ክሳብ ዘይበለ፣ ቀርኑ ኣውጺኡ ድማ ፉፍ ክሳብ ዘይበለ፣ ኣነ ንመስፍን ብሰብ ሒዘዮ። ደሓን፣ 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 ንስኺ ብሰብ ሓዝዮ። ምትካኽ ሽጋራ ምስ ኣላመደኪ ግን ናብዚ ንሕና ንብሎ ዘለና ሽዑ ክትጽንብሪ ኢኺ። ዑስማኒኖ፣ ሳሕ ከላሚክ? ከላሚክ ሳሕ ኣዛሚት። ሰብ ንህይወቱን ውሳኔታቱን ሚዛኑ ዝሕሉን መኣዝኑ ዘስተኻኽልን እንድሕር ኮይኑ ንዓለም ብርትዒ ይነብራ ኣሎ ክንብል ንኽእል። ወላኪን ዓለል ሃዋ ኤክስትሪም እንድሕር ከይዱ ግና፣ መወዳእትኡ ጽቡቕ ዘይምዃኑ ታሪኽ ይምህረና እዩ። እወ፣ ሚዛን ንኹሉ እዩ ዝጠቅም። ብሽክለታ እኮ ሚዛኑ ዝሕሉ እዩ ዝኽእላ። ሚዛንካ ዘይትሕሉ እንተ ደኣ ኾንካ ግን፣ ይትረፍ እያ ተወጢሕካያ ዋላ ደፊእካያ ረማዕ ኣቢላ ትውድቐካ። ሓቅኺ። ኣታ እሱ ብሽክለታ ምስ በልክ እንታይ ዲኺ ዘኪርክኒ? እንታይ ዘኪርኪ? ንሚካ ሓወይሲ ብሽክለታ ኣላምደኒ እናበልኩ ተኸኽ እየ ዘብሎ። ትማሊ ንዕበል ተላመድያ ኢሉ ስቕል የብለኒ። ሕራይ። ሽዑ ደሓር ኣበጊሱ ድፍእ ኣብለኒ ኣሎ፣ ሰንከልከል እናበልኩ ብዛ ጽርግያ ስጥሕ። እሞ እቲ ሓዊ ከ ኣልዓለቶ? እንታይ ከልዕለኒ ደኣ? ኣነ ብርከይ ኢለ ቁንዞ ንስኺ ብሰሓቕ ፍሕስ እኮ ኢለ። እውይ ተራኢኽን ንስኽን ግዝፍኽን። ነዚ ጽርግያ ምለክት። ሕጂ እንታይ ኢኻ ትብለኒ ዘለኻ? እንካ ዝውሰዶ እሞ ገንዘብ ቀሲካ ትበኒ። ኣቶ ሓንጣል እንድዩ ዓንተወይ ሓንቲ ዘረባ ደርቢለይ ከይዱሲ ስጋዕ ሕጂ ትሕስበኒ ኣላ። ክላእ። ሓንጣል ሃላው ደኣ ካብ ሃለውለው ምባል ሓሊፉ ዝሕስብ ዘረባ ከመይ ኢሉ ክዛረብ? እሱ ጉዳይ እንታይ ኮይኑ? እንታይ ድዩ ኢልካ? ቀደም ሽጋራ መብስዎ ይኽልክል ነይሩ እዩ ምስ በለኒሲ፣ ለካ ሽጋራ ሕጂ ዘይኮነስኒ ካብ ቀደም ጽይንቲ ምንባራ በሪህለይ። መን ፍለጥ ኢልዎ? ኣበየናይ ዘበን እዩ ኸ ሽጋራ መብስዎ ዝኸልከለ? ደሓር ከኣ ሰልጠነ፣ እዚ ብዛዕባ ሽጋራ ዝዝረብ ኮነ ብዛዕባ ኣብዚ ባኩኡ ተጻሒፉ ዘሎ ጽሑፍታታት ኣይትእመኖ። እዚ ብዛዕባ ሽጋራ ጎዳኢ ምዃኑ ዝንገርን ሕሉፍ ሓሊፉ ኣብቲ ባኮ ዝጸሓፍንሲ ኣይትእመኖ ክትብለኒ? እወ ንዕኡ ኣይትእመኖ። ተሓሰብካ ኢኸ። ዋ፣ ጸዓዱ ተኣኒኖም፣ ኣእዳዎም ተሓጺቦም ዝሰርሕዎስ ንሰብ ዝሃሲ ይሰርሑ ድብል? እሱ ጉዳይ እንታይ ኮይኖም? ጸዓዱ እኮ ከማና ሰባት እዮም። ኣነ መስፍን ይትረፈኒ፣ እዚ ሽጋራ ክገድፎ ይሓስብ ኣለኹ። ሽጋራ ክትገድፎ ትሓስብ ኣለኻ? እወ። ጽቡቕ። ክንደይ ዓመት ዲኻ ኣትኪኽካ? እወ፣ 30 ዓመት። እሞ 30 ዓመት ዘትከኽካዮስ ሕጂ ክትገድፎ? ኣንታ ኣይጥዑይን ኢኻ መስለኒ። እሂ ደኣ ዘይጥዑይ ኢልካኒ። ዋ፣ ስማዕ እንዶ ክትመውት። 30 ዓመት ዝኣክል ክትሰቲ ከተትክኽ ጸኒሕካስ ብሓንሳብ ሃንደበት ደው ተቢልካ እኮ ብኣ ከለኻ ንመቓብርካ። ናይ ብሓቅኻ ዲኻ? ናይ ብሓቀይ እወ፣ ኪድ እንዶ ሕተት። ደሓር ከኣ ተሓሰብካ ኢኻ። ዋ፣ ክትገድፎ ትሓስብ እንተ ደኣ ኣሊኻ፣ ነብስኻ በብቑሩብ በብቑሩብ ከተላምዳ ክትክእል ኣለካ። ዋዕ። ከመይን ብኸመይን ደኣ እዛ ነብሰይ ከላምዳ? ከመይ ዶ? እወ። ንኣብነት፣ ንስኻ ሎሚ ባኮ ሽጋራ፣ ማለትሲ 20 ሓባ ንመዓልቲ ተትክኽ እንተ ደኣ ኾንካ፣ ሕራይ። ኣብታ ትቕጽል ወርሒ ካብ ዕለት 1 ናብ 19 ተወርድ። ኣብታ ሳልሰይቲ ወርሒ ኸኣ ናብ 18። ከምኡ እናበልካ ኢኻ ትቕጽል። እሞ በዚ ትብሎ ዘለኻ ቀመርሲ 20 ኣዋርሕ ክወስደለይ ማለት እዩ? ከምኡታት ዝኸውን ዘለዎ። ከምኡ እንተኾይኑ ደኣ ስእልካ ምቕጻል ድዩ ይሓይሽ? እዋ። እዚኣ ኸኣ ናይ ለባማት። ሚካ፣ እዚ ድዑል እዚ ሽቓቕ ኣትዩ ሽጋራ ኣትኪኹ፣ እዛ ገዛ ኸኣ ብትኪ ዕልኽ ኣቢልዋ። ኣታ ዳንዳ፣ ንስኻ ሽጋራ ኣትኪኽካ? ሓሰን እየ፣ ሓሰን። ኣነ ሽጋራ ኣትኪኸ? ኣትኪኽካ ወታ፣ ኣትኪኽካ። ናብዛ ናይ ሰብኡት ሽቓቕ ሎሚ ረፍዲ ብጀካኻ ክሸይን ኢሉ ዝኣተወ ሰብኣይ የለን። ተተ፣ ንሓወቦይ ከይነገርኩ ከለኹ ሓቂ ተተዛሪብካ ጽቡቕ። ተዘየለ ግን ባዕልኻ ነብስኻ ክትሕስር ኢኻ። እሞ ኣነ ሽጋራ ዘየትክኽ? ንስኻ ተዘየትኪኽካ ደኣ መን ኣትኪኹ? ወይ ትጥርጥሮ ሰብ ኣለካ? ዋታ ንዓኻ እንድየ ዝምልሰለይ። ንስኻ ተዘይኮንካስ መን ኣትኪኹ ካልእ? ኣዴና! እውይ! በስመ ኣብ ወመንፈስ ቅዱስ! ኣቲ ናይ ኢዱ ሽጋራ ኣትኪኻ ትብለኒ ደሎ? ዋ! ተተ፣ ኣዴና ውስ ሽጋራ ተትክኽ? እወ። ኤህ፣ የንእስካ። ኣታ ሰብኣይ ዝሃገርካስ ኣብዚ ዕድመይ ዝስ ሽጋራ ከትክኽ ኣነታ። ደሓን፣ ደሓን፣ ጽንሒ እሞ እማ፣ ደሓን፣ ደሓን። እንታይ ክጸንሓሉ እቲ? እንታይ ክጸንሓሉ? እ? ኣታ ዳንዴ፣ ኣብዲ፣ ሃላይ ወሃላይ፣ ኣቦይን ኣደይን ዘይገበርዎስ ኣነ ክውዕሎ? ኣትበል፣ ከፋ፣ ፈጋ። ማማ፣ ደሓን፣ ከይሳ እሞ ዝሓል፣ ደሓን። ኣቲ እንታይ ዘዝሕል? ዘዝሕል ድዩ ዝዛረብ ደሎ? ሓቅኺ፣ ዒራ ንዓኺ ዘይወረደኪ ኮይኑ። ተተ፣ ንስኻ ብኸመይ ኢኻ ማማ ደሃብ ሽጋራ ኣትኪኻ ክትብል ዝኸኣልካ? ኣብታ ኣፍ ደገ ሽቓቕ እንድየን ኮፍ ኢለን ነይረን። እዚ ኣፈንሲ ከምዚ ከቢድ ከቢድ ዘውፅኣ ዘሎ። ሓቅኺ። ሰሓቕ ተራእይኩ፣ ሰሓቕ። ሓንጣል ጥራይ ምጻእ፣ ክትርእዩኒ ኢኹም። ኣንታ መስፍን፣ ገዛኻ ኣላ ግዜ እታ መርዓትካ ሕጂ ቀቅድሚኻ ወፂኡ ኢላትኒ። ወሓቃ። ደሓር ከኣ ኣነ ካብ ስራሕ ተኣልየ፣ ብስራሕካ ተኣልየሲ ኣይነበርካን። ወይ። ናይ ደሓን ዲኻ ከደሊኻኒ? ኣንታ እቲ ኣቲ ሽም እንድዩ ዓሪፉ ኢሎምንሲ፣ ሕጂ ርኢኻ ኣለኻ ካብ ቀብሩ ምስ ተመልሱ ብታ ገዛ በጺሐ መጺአ። እውይ፣ እንታይ ትብል? መካይ። እውይ፣ ምዃኑ እዛስ ግዜ ዝሰግራ ኣይመስልን ነይሩ። ሓልቂም እንድዩ ነይሩ። እውይ፣ ምስኪናይ፣ ምስኪናይ። መካ። ዓቢ ድዮም ነይሮም? ዋ፣ ኣንታ ካባኻ ቁሩብ እዩ ዕብይ ዝብል እምበር ክንዳኻ እዩ ነይሩ። እዋ፣ ሕዱር ሕማም ነይርዎም ድዩ? ወይ ሕዱር ሕማም፣ ባዕሉ ብገንዘቡ እምበር ጫሕ ኣቢሉ ሕማም ሸሚቱ። ዋ፣ ኣታ ሓንጣል ከምኡ ዘይበሃል ምዉት ኣይክሰስን እዩ። ጫሕ ኣቢሉ ሕማም ሸሚቱ ክትብሉ ከለኹም ደኣ እንታይ ማለትኩም? እንታይ ማለተይ ዶ? ኣታ ሽም ልክዕ ከማኻ ብዘይካ ሽጋራ ካልእ ቀለብ ኣይነበሮን። ነዛ ዓለም እዚ ብዘይካ ዒዕ እንዳበለ እምበር ሓንቲ መዓልቲ ከይሰሓቐላ ሓሊፉ። ሰልጠነይ፣ ኣነ ዓንተወይ ነጊረካ እየ። ኣብዚ ዕድሜኻ ነዛ ዓለም ርኢኻ ኣለኻ፣ ኣብ ምልክታ ሰሌዳ መርድእ ኮይንካ ከይትጥቅዓላ ግደፍ፣ በቃ፣ ግደፍ፣ ግደፋ። ሓንጣል፣ ንኺድ ዶ ምፍቲ እንዳ ሓዘን ንብጻሕ? ሰልጠነ፣ እዚ ሕዞ እሞ ዳሕራይ ቀስ ኢልና ንተሓሳሰብ። እንካ ሕዞ እሞ ንብረትካ። ኣቶ ሓንጣል፣ ከም ዝነገርኩኹም፣ ኣነ ነዊሕ ዓመት እየ ሽጋራ ኣትኪኸያ። ሕጂ ሽጋራ እንተቋሪጸያ፣ ማለት ቶባእ እንታይ ኢለያስ እንታይ ይኸውን? ዋ፣ ሽጋራ እንተቋሪጽካያ፣ እ? እንድሕር እኩቦ ደርቢኻላ ደኣ ፈለማ፣ እ? ዕድሜኻ ነውሕ። ካልኣይ ገጽካን ውቃቤኻን ናብ ንቡር ይምለስ። ሳልሳይ፣ እቲ ተውጽኦ ዝነበርካ ገንዘብ ኣይባኽንን። ካልእ ተተረፈሲ ባናና ሒዝካሎም እኳ ንደቅኻ ትኸይድ። ራብዓይ ድማ ነታ በዓልቲ እንዳኻ፣ ሰብ ሰብ እምበር እቶን እቶን ኣይትጨንዋን። ንዓኻ እቶን እቶን ትጨኑሲ ሓቒፋ ኣይትሓድርን ማለት እየ። ሓንጣል ኣይተጋግዮ። ዓመታት ዘትከኸ ሰብ፣ ብሓንሳእ እንተ ደቋሪጽዋ ሓደገኛ ይብለካ ኣለኹ። መን በለ? በዓል ኣውዓሎምን ተኽላይን 40 ዓመት ኣትኪኾም ሕጂ ርኢኻ ኣለኻ ምስ ገደፍዋ፣ እቲ ስርዓተ ምስትንፋሶም ተስተኻኺሉ፣ ጥዕንኦም ናብ ንቡር ተመሊሱ። እ? ስማዕ፣ ኣታ ጠቐር እኮ እዮም ተኸዲኖም ነይሮም፣ ኣታ። ዋይ! ኣቶ ሓንጣል፣ እቲ ዓንተወይ ተዛረብኩሞ ዘረባ ከቢድኒ። ሽጋራ ክገድፎ እንዳሓሰብኩ፣ መስፍን ከኣ መጺኡ፣ እዚ ሽጋራ ግዛእ ኢሉ ይህበኒ። ዋይ ሽጋራ ቀቀሊሉ። ኣንታ፣ እ? ንመርዚ ብራሕ ኢሉ ከይሸጠልካ ንፈርሕ ኣለና። ዋ፣ ሓንጣል። ወዳእዮ ዘረባ፣ ይዛረብ እንዲ ዘሎ። ላግደፉና። ዋ። ደሓር ከኣ ንስኻ ምሳይ ተማኺርካ ዝወዳእካዮ ስቕ ኢልካ ዲኻ ፈቐድኡ ትዘርቦ? ሓቆም ባኦም ንፉስ ክብሉኻ። ንመን? ንዓይ ንፉስ ይብሉኒ? ኣታ እዝኒ ንዋና ኣጓና ኮይና እምበር ብዛዕባኻ ደኣ ካልእ እኳ ዓለም። ንፉስ ግዳ ቀቀል እዩ። እሞ ኣነ ዶ እዛ ዘረባ ኣብ መንጎ ክኣትዋ? እተዋ። ኣነ ንሰልጠነ ንፉስ ዝበሎ ሰብ ሰሚዐን ርእየን ኣይፈልጥን እየ። ክላ ግደፉና። ብቐደም ኣነ ምስ እፍሪ ገላድም ኮፍ ምባለይ እዩ ዘሕዝነኒ። ሓንጣል ከኣ መዓልትኻ ትጸበ። ሸውራር፣ ሸውራር፣ ሸውራር። ግዳ፣ በዚኣ ተሓሊፍካ፣ በዚኣ ኸኣ ጸንሓካ ኣነ። ኣቲ ሓቆም እዮም እባ፣ ዝኣረገ ኣንበሳስ መጻወት ሃመማ እዩ ክብልዎ። ብርኪ ዓቐቕ ምስ በለ፣ እንግዳ ኣብ ንእዲ ምስ ወዓለ ኩሉ እዩ ዝጻወተልካ ትብል ነይራ ዓባይ። እንዴ ዳሃብ ከመሲልኪ እንታይ ክተምጽእ ደሊኺ? እንታይ ኾንኪ? ኣቲ ነቲ ዓዋንተ እንተ ክዝክሮ ከለኹ ሰሓቕን ከመጸኒ። ዋ፣ ኣደይ ደሃብ፣ በይንኺ ባይ ትስሓቒ? ምሳኺ ክንስሕቕሲ ንገርና። ክነግረክን እንዴ? ሽቓ ኣትዩ ውጽእ ምስ በለስ፣ ኣነ ኸኣ እግሩ እግሩ ከጣልል ኢለ እትው ብለልክን። ከጣልል ዲኺ ዝበልክ ማማ ደሃበይ? ዋ፣ ከጣልል እወ። ኣይ፣ ኢድ ብኢድ ክሕዞኒ ሓሲበ። ዋ፣ ናይ ኢኺ ኢድ ብኢድ ክትሕዚ ሓሲብኪ? ኣቲ ጓለይቲ ተተ፣ ኣብቲ ሽቓቕ ኣትዩ ግዙዕ ፎዞቕ ኣቢሉ ማይ ከይደፍኣሉ እንድዩ ዝኸይድ ኩሉ ግዜ። ንምንታይ ኢኻ ማይ ዘይትደፍኣሉ እንተበልካዮ ኸኣ፣ ዋ፣ ኣነ ቀጣን እዩ ድብል። ሓቃ እኮ እያ። ጭራሽ እዩ ዘሕፍር። ዋይ፣ እዚኣስ ጌጋ እያ። ይትረፍ ሰብሲ ድሙ እኳ ትደፍእ። ሓቅኺ፣ ሓቅኺ ወዱ ሸይና ሓመድ እኳ ትደፍኖ። እሞ ደሓር ከ ኣደይ ደሃበይ? ለከዝስ ክሸይን ኣይኮነን ጸኒሑ። ኣብኡ ኣቲ ሽጋራ ክትክኽ እዩ ጸኒሑ። እዛ ሽቓቕ ከ እንታይ ኢልክናላ ትክዕ ልኽ ኣይትብልን። ኣነ ኸኣ ልበይ ዕብስ። እዋ እሞ ንምሸቱ ኸ ደኣ? ምሸቱ ደኣ ንሚካል ከይደ ጠሪዐሉ። እሞ ሚካል ደኣ ብሕርቃን ዶ ጸጉራ ደው ኢሉ? ወይስ ይትረፍ እያ ደው ክብልሲ ፍሕት እኳ ኣይበለ። ጽንሓ እንደግዳ ክውድኣልክን። ሕራይ። ኣንቲ ሚካል ተተ ኣብ ሽቓቕ ኣትዩ ሽጋራ ሰትዩ እንተበልክዋ፣ ኣንታ እንተበለቶስ፣ ኣሉ ቀጣን ኢሉስ ዓይኒ እንቁር። ኣንቁር፣ ኣንቁር። ኣንቁር፣ ወረ ክገርመክንሲ፣ ሚኩ፣ እሞ ንስኻ እንተዘይኮንካ ደኣ ንመን ትጥርጥር እንተበለቶስ፣ ነደይ ደሃብ ኣይብላን። እንታይ ክትብሊ? ሰልጠነ፣ ከምዚ ሓወቦይ ክብለካ ዝጸንሐ፣ ሽጋራ ምትካኽ ምቁራጽካ ዝኾነ ይኹን ሳዕቤን ወይ ጉድኣት ኣየኸትለልካን እዩ። ንስኻ እንተሓሰብካዮ ኸ፣ መስፍን ኢልኒ ኢልካስ ክትጠራጠር? መስፍን እኮ ሓደ ሽሙ ጽሒፉ ዘይክእል መሃይም እኮ እዩ። ሰልጠነ፣ ሽጋራ ምስ ኣቋረጽካ ድሕሪ 20 ደቓይቕ ህርመት ልብኻ ናብ ንቡር ይምለስ። እንታይ ኢኻ ትብሊ? ድሕሪ 20 ደቂቕሲ እዛ ከም ተፈይቶ ትሕቆል ልበይ ናብ ንቡር ህርመታ ክትምለስ እያ? ኣንቲ ሓቅኺ ዲኺ? ሓቀይ እወ። ኣብ ውሽጢ 12 ሰዓት ከ መጠን ኣብ ደምካ ዘሎ ካርቦን ሞኖክሳይድ ናብ ኖርማል ይወርድ። ወይ፣ እቲ ንሽጋራ ኢልካ ተውፅኦ ወፃኢታት ዝነበረ ከኣ ይንኪ። እዚ ሓወቦይ ክጠቕሶ ዝጸንሐ ሓደ ካብቶም ረብሓታት እንድዩ። ካልእ ከኣ ካብ 2 ክሳብ 12 ሰሙን ዘሎ ከ ዑደት ደምካን ዕማም ሳንቡእካን ይመሓየሽ። ሳንቡእካ ተጢዓትልካ ከኣ ቁምጣ ስረ ተኸዲንካ ንግሆ ሰብ፣ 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 ሰብ ስፖርት እዩ። ኣነ ደኣ ቁምጣ ስረ ዘይክደን። ኣታ ሓቅኻ እባ፣ ኣታ ተዳንቀኻ እባ ዳንጋላኸ። ቁምጣ ስረ ተተኸዲንካ ደኣ ምሆዝ ዶ ክኸውን ኮይኑ ሳንቡእኻ? ካብ 1 ክሳብ 9 ዘሎ ኣዋርሕ ከ ሕጽረት ምስትንፋስ፣ እዚ ዘስዕለካ ዘሎ ድማ ይመሓየሽ። ካብ 5 ክሳብ 15 ዘሎ ዓመታት ከ ልክዕ ከም ዘየትከኸ ሰብ ብወቕዒ ናይ ምትሓዝ ዘለካ ተኽእሎ ኣዝዩ ይንኪ። እዋይ፣ ርኢኻ ዶ? ምህርቲ ርኢኻ ዶ? ግልጽልጽልጽ ኣቢላ ዶ ጋል ኢኻትልካ? እወ፣ ናይ ብሓቂ ግልህልህ እምበር ኣቢላቶ። ሰልጠነ፣ ምቁራጽ ምትካኽ ሽጋራ መጀመርታ ምናልባት ክኸብደካ ይኽእል እዩ። ደሓር ግን ሜንታ፣ ማስቲካ እናተጠቀምካ ካብ ወልፊ ሓራ ትኸውን። ድሕሪኡ ንሓድሽ ህይወት ሓድሽ ምዕራፍ ትኸፍት። ኣንበሳ፣ ኣንበሳ ኢለካ ኣለኹ። ኣነ ኸኣ ናይዛ ዝወሰድካያ ተባዕ ስጉምቲ ሓንቲ ህያብ ከበርክተልካ መብጽዓ ኣትየ ኣለኹ። ካብቲ ዝሃብኩምኒ ምኽርን ንኽገድፎ ዘተባባዕኩምንን ካብዚ ዝዓቢ ዓቢ ህያብ የለን። ህይወት እኮ ኢኹም ኣበርኪትኩምኒ። ዋ፣ ኣንታ ሰልጠነ፣ ንሕና ደኣ እንታይ ዶ ጌርና ኢና? ሰብ ዝገበሮ እኮ ኢና ጌርና። እዚ ደኣ ኣየናይ ዓቢ ኮይኑ? እሞ ንሕና ደኣ፣ ስቕ ኢልካ ሓሚምካ ከለኻ፣ ስቕ ኢልና ተሓሊፍና ደኣ እሞ ጽቡቕ ዘይኮነ፣ ሕልናና ክወቕሰና እንድዩ ግዲ። ደሓር ከኣ ገለ ገለ ኣትከኽቲ ዝዝንግዕዎ ሓቂ ኣሎ። ንደቆም ክነብሩሎም ኣለዎም። እቲ ፈጣሪ ዝሃቦም ዕድመ ተጠቂሞም ኣበባ እንክብካባ ንደቆም ክንዝርዩ ንወልፊ ክሐጉሱ ክብሉ ዕምሮም የሕፅሩ። ህናይ ዳ ሰልጠነ እዚ ዝብኢ መስፍን ክሸጠልካ ድዩ ሓሲቡ? እወ ክሸጠለይ እንዲ ሓሲቡ። ርኢኻ ዶ ሽጋራ መረቕ ተዘሎ ስሒብካዮ መዓር ዘውፅእ እንተዝነብር ቅድሜኻ ንዕኡ ተጠቕመሉ ነይሩ። ኣትካቲ ከይተረድኦም ንሽጋራ ዝነግዱ ሰባት ንኸንብሩ ህይወቶም እዮም ዝኸፍሉሎም። እዚ የሕዝነካ? ከመይ ከመይ ኣበሃላኺ ኣይበርሃለይ። ንኣብነት ንሽጋራ ንስኻ ካበይ ትገዝእ? ካብ እንዳ ትኮ ድኳን። ርኢኻ ትኮ ንኽነብር ንስኻ ህይወትካ ትኸፍለሉ ኣለኻ። ህናይ ዳ ንስኻ ትብል ትኮ ኸዓ የጉስዕ። ድራማ እኮ እዩ። ወረ ወረ ሽጋራ ክገዝኣሉ ክኸይድ ከለኹ ከዓስ የቐንየለይ ትብለኒ። ዘየቐንን ንሃበስ ክትቅንየሉ ደልዩ ምዃኑ ሓቁ ይጥዕምጥዕም ጥዒምዎ። በላ ተተስ ብኢዱን ብእግሩን መፅዩ። ኣሃ ጀማዓት ርከ ዝሕተት እንተሎ ሕተትኦ ኣይኮነ እንዳብለሽ እዩ ይኸይድ። ንዓንደ ግዳ ተተነደይ ድሃብ ዝበላ ክሰምዕ። ወላሂ እዚ ይገድፈኒ እዩ ጀማዓት ርከ። እንታይ ኢልካ ነደይ ድሃብ? ኣዴዳ ይቕረ በላለይ እሞ። ሕጂ ለቢምካ ተተወደይ ትስቕ ይቕረ ኾንካ። እምበርከ ተተቲኖ ናይ ብሓቂ ንስኻ ሽጋራ ትኪኽካ? ሓቂ ዘረባ ኣነ ሽጋራ ይስሕብኒ፣ ግን ሓደ ቆልዓሲ ኣብዚስ እዚ ሶፍትን ሽጋራን ይሸይጥ ነይሩ። በጃኻ ሓንሸለ ኢልኒ። ኣነ ከዓ ሶፍቲ ስለ ዝነበረኒ ሽጋራ ሓንሸለ። ያ ቴት፣ እታ ዝዓደካያ ሽጋራ እንታይ ጌርካያ? ንሳ ደኣ ነዚ ንነጋሲ ኣብቲ ጥቓ እንዳ ቤት ቦርቱራ ዘሎ እንዳ ፈለኛ መሰርሕ ንዕኡ ሲ ነጋሲ እንካ እዚኣ ኢለዮስ፣ ዋ ተተ ኣነ ደኣ ሽጋራ ገዲፈ እየ እንደ ኢልኒ። ሽዑ ንኢብራሂም ወዲ ኑር ንዑ ምስ ረኸብኮሲ፣ ኢብራሂም እንካ እዚኣ ምስ በልኮስ እንታይ ኢልኒ? ኣይ ኢብራሂም ደኣ ተረካብ እንዲ ዘረቡ እንታይ ኢልካ? ኢብራሂም ኣቲ እቲ ነዊሕ ቀጢን ድዩ? እወ ንሱ መልሲ ኣብዛ ጫፍ በልሓስ እያ ትጸንሕ። ወረ መዓስ መዓስ ሓስበሉ ኣነ ግርም እዩ ዝብለኒ። እዋይ ኣቲ ንተተ እንደወዶ ተተ ኢብራሂም እንታይ ኢልካ? ተተ ቀደም ሽጋራ ክንስሕብ ከለና ናይ ስልጡናት እዩ ዝመስለና ነይሩ። ሎሚ ምስ ነቓሕና ግን ድሕርና ከም ዝነበርና እዩ ተረዲእና ኢልኒ። ያ ቴቴ ኢብራሂም ቀደም ስልጡናት መሲልና ነትክኽ ኢና፣ ላኪን ሕጂ በሪህልና ክብለካ ከሎሲ ከምዚ እንዳበለካ ንስኻ ተትክኽ ዓለይ ከላ። ዋ ዋ የትክኽዎ ምሽ ንዓይ ድሕር ኢኹም ትብሉን? ጸላኢኻ ድሓር ንስኻ ደኣ ስልጡን እባ ተተወደይ ተጋጊኻ እኳ ይቕረ በልለይ ኣደይ ድሃብ ኢልካ ኣብ ዝብርከይ ድፍእ ኢልካ ከይደ ደኣ ከይደ። ተተ ንሰብ ክትሐጉስ ኢልካ ንነብስኻ ይጉዳእን። ነቲ ቆልዓ ክትሕግዞ ኢልካ ሽጋራ ዓዲግካሉ፣ ግን ከኣ ንነብስኻ ዝሃሲ ነገራት ጌርካ። እዚኣ ኸኣ እንታይ እያ? እዚኣ ደኣ ጌጋ። ስምዑ እንደባ ናይ ሽጋራ ካብ ተላዓለሲ ስለምንታይ እዩ ኣብ ትካላት ምትካኽ ተኸልኪሉ? ንዓኺ ንዓይ ንኹላትና እዮም ዝከላኸሉልና ዘለዉ። ከመይ ከመይ? ሄለን እንተ ደኣ ኣብዛ ኣየር ዝትክ ሽጋራ ሃልዩ ከነተንፍስ ከለና ስሒብና ናብ ውሽጢ ነእትዎ ኣለና ማለት እዩ። ትኪ በፍንጫል ኣቢልና ተስሒብና እንታይ ዶ ንኾንና? ተተ ንሕና እኮ ከይተረዳኣና ናብ ልኡማታት ከኽቲ ንቕየር ኣለና። ግን ብኣፍና ከቢብ ከቢብ ኣይነውፅን ኢና ምሽ ሓቂ? እንታይ ማለት? ያ ጀማዓት ልኬር ወባዕዴን ኣብ ዝማዕበላ ሃገራት ኣብ ህዝባዊ ቦታታት ሽጋራ ምትካኽ ክልኩል እዩ። መላኪን ያ ጀማዓት ልኬር ነቶም ዘትክኹ ቦታ ዝተፈለየሎም እዩ። ብዙሓት ኣትከኽቲ ፈለማ በቲ ውሳነ ኣይተሓጎሱ። ከመይ ኣቢሎም ክሕጎሱ? ልምዶምን ወልፎምን ዝጻባእ ለውጢ እናመጾም እንከሎ። ድሓር ከኣ ሃንደበት እንዲ ኮይኑ። ኣብ ትግባረ እዩ ደንጉዩ ደኣ እምበር ዳሕራይ ጀማዓት ልኬር ኣብ ነጋሪት ጋዜጣ ካብ ዝእወጅ ሓያል ዓመታት እዩ ገይሩ። እቲ ዝውስን ኣካል ንቕሓት ዘስፍሕ ኣስተምህሮ ኣቐዲሙ ክሰርሓሉ ነይርዎ ይብል ኣነ። ብዝኾነ ሳላት ምኽልካል ግን ኣብ ጎዳናታት ከትክኹ ዘጽልኦምን ዘሰክፎምን ብዙሓት ተማሒሮም ኣለዉ። እንታይ እዩ ዝበሃል? ለካሚኻ መርዓ ኣሎ፣ ቀዳዊኻ ሞት ኣሎ ድዩ ዝበሃል? ኣታ ዓምና እንታይ ኢኻ ትብል ዘለኻ? ሰልጠነስ ምኽርኻ ሰሚዑ ሽጋራ ገዲፍዎ? ወይናይ ደኣ። እዚ ደኣ እሞ ዓብዪ ብስራት እንድዩ። ዓምና ደኣ እሞ ከምዞም ተዛሪቦም ዘስምዑ ተኩሶም ዘድምዑ ዓይነት ሰብ እንዲኻ ኾንካ? እቲ ናይ ምኽርን ዘረባን ሓቅኺ እንተ ተኹሲ ኳ ኳ ኳ ኳ። እዚኣ ኣነ ኣይበጽሓክዋን ዋናታት ኣለውዋ። ወይለይ ወይለይ ሓቅኻ ዓምና። ዓምና ደኣ ኳሕ ተይላ ልብኻ እንድያ ምሽት ትብል ግዲ። ወይ መቸም ኣዛሚት ርኢኺ ንእሽተይ መስለኹ ተሓጓፍ ረኺብኪ ብኣትርክም ኢልኪ ናይ ልብኺ ከይተዛረብኪ ትኸዲ ማለት ዘበን። ውይ ዓምና ክሳብ ክንድዚ ሕስምቲ ድየ? ሓደ ሓደ ግዜ ዶ ካብ ሰዓት ናይ ሽጋራ ትገዲ። ኣነ ርኢኺ ኣለኺ ንሰልጠነ ናይታ ዝወሰዳ ስጉምቲ መብጽዓ ክህቦ ቃል ኣትየሉ እየ። ጽቡቕ ጌርካ ዓምና፣ ክተባብዑ እዩ ዘለዎም። ደሓር ከኣ ወልፊ ከኣ ይፍትኖም እንድዩ። ወይ ናይዳ ይትረፍያ ሽጋራ ዘወልፍ ቀመም ሃልይዎስ፣ ኣንቲ መግቢ እኳ ወልፊ ዘትሕዝ። ዋእ፣ ዓምና እዚኣስ ኣልዕል ኣቢልካ ኢኻ። እብለኪ እንድየ ዘለኹ። ኣነ ካብ ምሕያኽ ክድቅስ ከሎ ጥራይ ዘዕርፍ ሰብ ይፈልጥ። ዋእ፣ ሙሉእ መዓልቲ ክሕይኽ ውዕል? ወይ ናይዳ ኣስመስኪ ሙሉእ መዓልቲ ክሕይኽ ውዕል። እንታይ ደሞ ኣውፅኦምሉ ሳጉኡ? ሓቖም። ዓምና ገለ ክትዛረብ ኢኻ። ስማዕ እንዳ ዓምና። ሰልጠነ ሽጋራ ምትካኽ ካብ ዝጅምር ክንደይ ዓመት ገይሩ? ዋይ፣ መዓስ እሞ ክንብሎ ቀደም ንስኺ ከይተወለድኪ። ወይለይ፣ ኣንቲ ህያብ ክህቦ እባ ሓሲበ ነይረ፣ እንታይ ደኣ ክህቦ? ዋይ፣ ዓምና እንታይ ደኣ ክትህቦ ኢኻ ወደይ? ባድላ። ዋይ፣ ባድላ! ንሚካል ጓል ሓወይ ዶ ከመርዕዎ ደኣ እሞ ባድላ ዝህቦ? እሞ ሓራይ ሰዓት ናይ ኢድከ? ኣንቲ ጸሊልኪ ዲኺ? ርኩስ ሰራሕተኛ ናተይ ድዩ እዚ ሰዓት ናይ ኢድ ዝሽልም? ኣብ ኣላትካ። ዓምናስ በልካ መዓስ ኢኻ ህርኩታት ሰራሕተኛታተይ ኢልካ ሸሊምካና ትፈልጥ እስከ? ለካ ሓቅኺ፣ ኣንቲ ሸሊመ እባ ኣይፈልጥን እየ። እሞ እንታይ ደኣ ትብል ኣለኻ? ኣይ፣ ኣይሓዝክንን። እስከ ሕጂ ካብ ነፍስኺ ጀሚርኪ እስኺ ሕስብ ኣብሊ። ኣብዛ ገዛ እዚኣስ ርኩት ሰራሕተኛ ዝበሃል ሰብ ኣሎ? ዋእ፣ ኣታ ዓምና ተኾንካ ርሑቕ ከይከድካስ ኣነ ከማን ኣለኹ። ዋይ! ንፋለጥ እሞ ንፋለጥ። እንታይ ደኣ መስፍን፣ እዛ ግዜ ዘረኻኸበትልካ እያ ትመስል። ነዛ ፊስታል ሒዝካያ ኮለል ትብላ ኣለኻ። ኣባህላኺ? ኣባህላይ ደኣ ኣትከኽቲ እንዳወሓዱ፣ ሸየጥቲ ድማ እንዳበዛሕኩም ስለ ዝመጻኹምሲ፣ ዕዳጋ ኣብ ኢድኩም ዓሪፋትኩም። ዕዳጋ ኣብ ኢድኩም ዓሪፋትኩም። ሄይ፣ ካባኺስ ክኢለ እየ ኢልኪ። ሞጉእ፣ ሞጉእ፣ ሞጉእ። መቸም መስፍን፣ ብሓሳብ ክትምጉት እንተዘይክኢልካ፣ ጥር ኢልካ ናብ ጸርፊ ኢኻ ትኸይድ። ከምኡ እዩ። ብሓሳባት ክብደህ ዘይክእል ሰብ ንመዛርብቱ ብምንእኣስን ምቁንጻብን እዩ ድኽመታቱ ክሽፍን ዝደሊ። ሕጂ ኣነ ድየ እቲ ድኹም? ኣይበልኩን፣ ኣነ ኣብቲ ሓሳብ እየ ይዛረብ ዘለኹ። ግዳ ክነግረክን። ሰልጠነ ንሽጋራ ንሓንሳእ ንሓዋሩ ተባኢልዋ። ኣሰይ! ጽቡቕ። ሰልጠነ ሽጋራ ገዲፋ? ውይ፣ እንኳዕ ሓጎሶ። እንታይ እሞ ትገብሩ ኾይኑ? ኣብ ዓራት ከኣ ሞተ ሰረረ እንዳተባህለ ትልኽ ብል ኣሎ። ውይ፣ በስመ ኣብ። ኢሂ ተኾይኑ? እንተኾይኑ ዶ? ዘይሰምዕ ኮይኑ። እንታይ ማለት እዩ ዘይሰምዕ? ኣቲ ዕድሜኻ ምሉእ ዝሰተኻዮ ሽጋራሲ ብሓንሳእ እንተቋሪጽካዮ ሳዕቤን ኣለዎ ኢልና መኺርናዮ ኣይሰምዐን። ዘይምስምዑ ከኣ ዋጋ ከፍለሉ ኣሎ። እንታይ ይበሃል እዚ? ተትኮኹ ወዮ፣ ተገደፍዎ ወዮ። ኣንታ መስፍን፣ ሽጋራሲ እንትርፎ ሃሳይ ሸነኽ እንታይ ብልጫ ኣለዎ ድዩ? ሓቢ እንተለዎኻ ጎጥጒጡ የውጻልካ። መስፍን፣ ሓቢ ተለኪ የራብሓልኪ ምባል ምቐለለልካ ነይሩ። ዘየለ ሳይንስ ኣይትዛረብ። ሄለን ከኣ፣ ሽጋራ ዝብል ቃል ክትሰምዒ ከለኺ፣ ነዞም ዝስዕቡ ቃላት፣ ዕንወት፣ ክሳራ፣ ሕማም፣ ሞት ዘክሪ። በሊ፣ ኣብ ሓደ ቦታ በጺሐ ክመጽእ እንዴ፣ ለሊና ምስ ወዳእክን ደውላለይ ኢኻ። ለና ዶ? ዋ፣ መስፍን፣ እንታይ ደኣ ሰልጠነ ሞተ ሰረረ በሃል ኣሎ ዶ ይበልካና? ሰልጠነ ካብ ሞት እዩ ሰሪሩ፣ ካብ ኣፍ ጉድጓድ ወፂኡ። እሰይ። መስፍን፣ ምኽርኻ ኮንቱ ምዃኑ ሕጂ እዩ ተመስኪሩ። እሰይ፣ ሰልጠነ እንቋዕ ሓጎሰካ። እንቋዕ ሓጎሰካ። እንቋዕ ሓጎሰካ። ሓጎስ ኩልና፣ ሓጎስ ኩልና። ሳላ በዓል ኣቶ ሓንጣል ዳግም ተፈጢርና። እወ፣ ኣነ ኸዓ እዛ ነገር እዚኣ እንተገዲፍዋ ኢለ፣ ንሰልጠነ መብጽዓ ኣትየሉ ነይረ እየ፣ ሕጂ ክህቦ እየ። ማየ፣ መብጽዓኻ ፈጽም። እወ፣ ነትለይ። ዋይ፣ ምሃቦ። ትወሃቦ ዶ? ትወሃቦ እንታይ ደኣ? ሕራይንካ ዝወደይ። ትከፈት። ትከፈት፣ እወ፣ እንታይ ደኣ? ትከፈት። ትከፈት። ክፈታ። ፈታ። ኦ፣ ብራሽ። ኦ፣ ኮልጌትን ብራሽን። ዋ፣ ኣንታ ዓምና እንታይ ደኣ ክገብረሉ ኮልጌት? ዋ፣ ነቲ እቶን ኣፉ እባ ከጽርየሉ። ሰልጠነ፣ እንካ እዚ ብነጻ ንዓኻ ውሰዶ። እንታይ እዚ? ኣነስ ተማሒረ እየ። ንሰበይትኻ መጠቃ መሰንከት ግበሩ እየ በላ። ሓራይ። እስኻ ካብ ታሕቲ ኮንካ ነቲ እቶን ኣሳውረላ።